መርሓባ ገብሰዲኖ፣ ከመይ ቀኒኻ? ኣነ እየ ንዓ ንኽንብባ ኢለ እየ ተበጊሰ፣ ግን ኣጋጣሚ እዛ ናቕፋ ዝሓተታን ገርሰት ሓወይ ከኣ ጽቡቕ ገይሩ ዝመለሰሉን ሓንቲ ንእሽቶ ነገር ምናልባት ተሲኤ ስለ ዝነበርኩ ተባሂላ ክትኮን ትኽእል እያ። ግና ስቲል ክብላ እያ ስለ ዝሓለፈትኒ፣ ንሳ ኸኣ እንታይ እያ? ትግራይ ክልል እምበር ሃገር ከም ዘይኮነት ክንፈልጦን ክንርድኦን ይግብኣና። ልክዕ እዩ፣ ዳይሬክት ጎረቤት ስለ ዝኾነት፣ ጎረቤትካ ክድቅስ ደቅስ እንድዩ፣ ምስኣቶም ከምዚ ገርሰት ገልጾ ዝጸንሐ ዓይነት ርክባት ክህልወና ነባሪ ክኸውን ይኽእል እንድዩ። ሓደ ነገር ክንርስዖ ዘይብልና ግን፣ ንሓንሳብን ንሓዋሩን ወያነ ምስ ጠፍአት፣ ብድሕሪኡ ርክብና ምስ ጎረቤት ኢትዮጵያ፣ ትግራይ ከኣ ክልል ሓንቲ ከም ምዃና መጠን፣ በቲ ምምሕዳር፣ ማእከላይ ምምሕዳር ናይ ኢትዮጵያ ዝግበር ዝምድናን፣ እቲ ህዝቢ ትግራይ ከኣ ብዓቢኡ ኣብ ሰላም ናይ ክልቲኡ ሃገራት፣ ናይ ኢትዮጵያን ናይ ኤርትራን ማለት እየ፣ ፍልይ ብዝበለ ከኣ ከም ጎረባብቲ መጠን ንክልቲኡ ሃገራት ከማዕብልን ከዕብን ከም ዝኽእል ተረዲኡ ንክኸይድ፣ ክርድኦ ከም ዘለዎ ክጸዓርን ክስርሓሉን ይመስለኒ እሞ፣ ወያነ ደኣ ዓንቃፊት እምበር፣ ከምዚ ዝበሎ ገርሰት ሓወይ፣ መሪሕነትካ እንተ ደኣ ተጋግዩ ክትጋገ ስለ ትኽእል፣ ወያነ ኣጋግይዎም እዩ። ወያነ ድስቲ ኩስኩስቲ ከይተረፉ ህዝቢ ትግራይ ካብ ህዝቢ ኤርትራ ንኽሰርቁ ገይርዎም እዩ። ኩርንዖም ሰይርዎም እዩ። መቓብራት ኩዒቶም እዮም። ብዙሕ ነገር ተገይሩ እዩ። ነዚታት ተረሲዑ ዘይኮነ፣ ምእንቲ ዝመጽእ ወለዶ ኩሉ ግዜ ኣብ ኲናትን ኣብ ሓርፋፍ ናብራን ንኸይነብር፣ ሓቢሩ ብሰላም ዝነብረሉ ብምሉኡ እቲ ዞባታት ንኽፈጥር፣ መንግስትና ክሰርሕ ምዃኑ ዘየጠራጥር እዩ። ምናልባት ገርሰት ሓወይ ኢልካያ ትኸውን ኢኻ። ኣነ ኸኣ መወሰኽታ ንኽትከውን ኢለ እየ ዝዛረባ ዘለኹ። እታ ቀንዲ መትሓዚተይ ግን፣ ስዑዲ ዓረብያ ንኢትዮጵያውያን ብብዝሒ ትሰጉግ ኣላ። ስዑዲ ዓረብ ምስጓግ ቀጺላቶ ዝብል ፋይናንሻል ታይምስ ቅድሚ 7 ሰዓት ዝወጸ ከንብብ ጸኒሐ እሞ፣ ብዝከኣለኒ ተርጒመያ ኣለኹ። ንሳ ኸኣ እንታይ እያ ትብል? ስዑዲ ዓረብ ምስጓግ ኢትዮጵያውያን ቀጺላቶ ዝብል ኣርእስቲ ፋይናንሻል ታይምስ ዝተባህለ ጋዜጣ፣ ኣብ ዝሓለፈ 10 መዓልታት ክልተ ነፈርቲ ኣብ መዓልቲ ንስደተኛታት ኢትዮጵያውያን ናብ ኣዲስ ኣበባ ኤርፖርት ብምብጻሕ፣ እተን ነፈርቲ ክምለሳ ከለዋ ድማ ጤለ በጊዕን ከብትን ጽዒነን ይምለሳ ከም ዘለዋ እቲ ጋዜጣ ይገልጽ። ስጋብ ሕጂ 2968 ስደተኛታት ኣብ ዝሓለፈ 10 መዓልቲ ከም ዝተሰጎጉ ኣባል ናይ ዩናይትድ ኔሽን ዝኾነ ወይ ከኣ ዝኾነት ውልቀ ሰብ ስም ከይጥቀስ ብምሕታት ይግለጽ። እዚ ነዚ ወሪዱ ዘሎ ናይ ጥዕና ሽግር ኣብ ቁጽሪ ብምእታው ምስጓግ ክህሉ ኣይግባእን ክትብል ካተሪን ሶዚ ዝተባህለት ኣባል እቲ ቤት ጽሕፈት ሕቡራን መንግስታት ኣብ ኣዲስ ኣበባ ገሊጻ። ብወገኑ፣ ሓደ በዓል ስልጣን ስዑዲ ዓረብ ከም ዝገለጾ፣ እቲ ምስጓግ ወለንታዊ ምዃኑ እዩ ዝሕበር። ብመጀመርያ እቶም ዝስጎጉ ምስ ተሓተቱ፣ እቲ መንግስቶም ይሕተት እሞ፣ ብኡ መሰረት ከኣ ንሰጎም ይብል። እቲ ኣባል ናይ ሕቡራት መንግስታት ኣብ ኣዲስ ኣበባ ግን ንግዜኡ እዚ ምስጓግ እዚ ደው ክብል እያ ትሓትት። ስጋብ መንግስቲ ኢትዮጵያ ዘድሊ ምድላዋት ዝገብር፣ ኢትዮጵያ ኣብዚ ህሞት እዚ ክንድዚ ዝኣክል ሰባት ከተእንግድ ከም እትሽገር እያ እዛ ኣባል ሕቡራት መንግስታት ኣብ ኣዲስ ኣበባ ትገልጾ። 600 ስጋዕ 700 ዝተሰጎጉ ስደተኛታት መዓልታዊ ክትቅበል ኣሸጋሪ እዩ። ኩሎም ከኣ ክውሸቡ ስለ ዘለዎም ይብል ወይ ትብል ሓደ ወይ ሓንቲ ናይ ዌስተርን ኦፊሻል ወይ ከኣ ናይዚ ኣውሮጳዊ ክፋል እንብሎ በዓል ስልጣን ካብ ኣዲስ ኣበባ ክገልጽ ከሎ፣ እዚ ኸኣ ነዞም ዝተሰጎጉ ብሓንሳእ ክኣትዉ ከለዉ እቲ ምስፍሕፋሕ ኮሮና ቫይረስ ክላባዕ ይኽእል እዩ ይብል። ኢትዮጵያውያን ስጋብ እዚ ጉዳይ ኮሮና ዝውዳእ ጠጠው ክብል፣ ኢትዮጵያ እውን ብወገና ስጋብ እዚ ጉዳይ ኮሮና ዝውዳእ ጠጠው ክብል ትሓትት። በዚ መሰረት ከኣ ቀዳም ነቶም ዝተሰጎጉ ጽዒና ዝመጸት ኣየር ናይ ስዑድያ ካብ ምዕራፍ ከም ዝኣገደታ፣ ኣብ ኣዲስ ኣበባ ኤርፖርት ካብ ምዕራፍ ከም ዝኣገደታ ተገሊጹ። ነዚ ዝምልከት ወጻኢ ጉዳይ ሚኒስትሪ ኢትዮጵያ ክዛረበሉ ፍቓደኛ ኣይኮነን። እዞም ዝተባህሉ ስጉጓት ናብ ኣርባዕተ መወሸቢ ቦታታት፣ ማለት ህንጻ ዩኒቨርሲቲ ዝነበረ፣ ከምኡ እውን ህንጻ ኣብያተ ትምህርቲ የእትዮሞም ኣለዉ። እዚ ግን ሓደገኛ ምዃኑ እዮም ዝገልጹ። ምኽንያቱ ብሰንኪ ብዝሒ ናይቶም ዝተሰጎጉ፣ ገለ ካብኣቶም በቲ ለበዳ ዝተለኽፉ ክኾኑ ከለዉ፣ ንዓኣቶም ኣብ ፍሉይ ቦታ ከም ዝተወስዱ እኳ እንተተገልጸ፣ ካብ ሓንቲ 308 ሰባት ሒዛ ዝመጸት ነፋሪት፣ ሸውዓተ ካብኣቶም በቲ ለበዳ ዝተለኽፉ እዮም ነይሮም። ኣስታት 300,000 ኢትዮጵያውያን ካብ ስዑድያ ከም ዝተሰጎጉ ዝሓለፈ ክልተ ዓመታት ይዝከር። ኣስታት 30,000 ኢትዮጵያውያን ከኣ ኣብ የመን ተቐርቂሮም ከም ዘለዉ፣ ናብ ሃገራት ወሽመጥ ንኽኸዱ ሓሳብ ከም ዝነበሮም እሞ ኣብ የመን ተቐርቂሮም ከም ዘለዉ ይፍለጥ። ካልኦት ናይ ወሽመጥ ዓረብ ሃገራት እውን በዚ ስዑድያ ዝወስድዎ ዘለዉ ስጉምቲ ተተባቢዖም ተመሳሳሊ ስጉምቲ ይወስዱ ከም ዝህለዉ ናይ ሕቡራት መንግስታት ምንጪ ይሕብሩ እዩ ዝብል። እዚ ዘርእየካ እንተ ደኣ ሃልዩ እንታይ እዩ እንድሕር ኢልና፣ እዚ ዝኸይድ ዘሎ ናብ ኢትዮጵያ ብጣዕሚ ኣሰካፊ ምዃኑ በዚ ኣጋጣሚ ክግለጽ ዝግብኦ ይመስለኒ። ኣዲስ ኣበባ ዓባይ ቁሸት ትበሃል ነይራ ቀደም። ሕጂ ኸኣ ዓባይ ኣሸጋሪትን ኣሰካፊትን ከተማ ኮይና ከም ዘላ ኩልና ንፈልጦ ኢና። መወሸቢ ዝበሃል ቦታ ነዞም ሕጂ ዝመጹ እኳ ከምኡ እንተገበሩ፣ ነቲ ዓዲ ብምሉኡ ኣብ ገገዝኡ ኣትዩ ክውሸብ ንዝበሃል ሕቶ፣ እቲ ከንቲባ ናይቲ ዓዲ ከም ዝነጸጎ ዝዝከር እዩ። ልዕሊ 5 6 ሚልዮን ዝኾነ ህዝቢ ኣብ ኣዲስ ኣበባ ከም ዝቕመጥ ይግመት። ካብዚኣቶም ብቓል ናይቲ ከንቲባ ልዕሊ 300,000 ዝኾኑ ሰባት ሰራሕተኛታት ናይ ህንጻ ስለ ዝኾኑ ኣበይ ውዒሎም ኣበይ ከም ዝሓድሩ ስለ ዘይፍለጡ ንዓኣቶም ብልክዕ ክትውሽብ ስለ ዘይትኽእል እቲ ካልእ እውን ከምኡ ብዝብል ኣብ ኣሸጋሪ ኩነታት ተዘይተበፂሑ እዩ ዝብል። እቲ ኣሸጋሪ ኩነታት ብናቱ ኣረኣእያ እንታይ ምዃኑ እኳ ርድእ ኣይኮነን። ኣሸጋሪ ኣብ ዝኾነሉ ኩነታት ተዘይኮይኑ ክንውሽብ ኣይንኽእልን ይብል ኣሎ እሞ እዚ ምዃኑ እሞ ኸዓ ኣብ ጎረቤት ሃገር ከም ምዃኑ መጠን እቲ ስክፍታ ብወገንና ብወገን ኤርትራውያን እውን ዕብይ ዝበለ ክኸውን ይኽእል እዩ ዝብል ግምት ኣለኒ እሞ ነዚኣ ንኽብል እየ ደይበይ። ገርሰቲኖ ኸዓ ኩሉ ግዜ ምምስጋን ንጎ ንጎ ናይ ኤርትራዊ ባህሊ ኣይኮነን፣ ግን ኩሉ ግዜ እቲ ተቕርቦ ስራሓት ኣዕጋቢ ምዃኑ በዚ ኣጋጣሚ ክገልጸልካ እፈቱ እሞ ማይክ ፍሪ። ታንኪ። ዘረርካ ኣለኻ። እዚኦም ከምዚ ዝበልካዮ፣ ከምዚ ክትገልጾ ዝጸናሕካ ገለ ካብኦም ካብዞም ተመለስቲ ናብ ኢትዮጵያ ኮሮና ቫይረስ ቸክኣፕ ፖዚቲቭ እዮም። ሕጂ እዚ ሲ ናብ ኢትዮጵያ ዘሎ ናይ ኮሮና ቫይረስ ናይ ምትሕልላፍ ክሳብ ክንደይ የጋድዶ? ንዓና ኸዓ ከም ጎረቤት ሲ ከም ጥቓና ኢትዮጵያ፣ ምስ ኢትዮጵያ ዘለና ናይ ምሕላፍ ዋላ እቲ ብኣየር ተዓጽዩ ተሃለወ ሲ ገለ ናይ እግረ መንገዲ እውን ምስግጋር ክርከብ ስለ ዝኽእል ንዓና ኸዓ ክሳብ ክንደይ የሰክፈና ኢልካ ትሓስብ ዓወት? ዓወት። ልክዕ እዩ። እወ፣ ልክዕ እዩ ሶሊኖ። እዚ ኮሮና ቫይረስ ክጅምር ከሎ ኣብ ሃገር ኤሽያ፣ ኣብ ቻይና፣ ኣብ ዩዋን ተባህለት ኣውራጃ ኣብ ፍልይቲ ቦታ እዩ ነይሩ። ብዓለም ለኸ ደረጃ ግን ክባላዕን ክባዝሕን ክኢሉ። ምኽንያቱ እቲ ምንቅስቃሳት ብዓለም ለኸ ደረጃ ዓለምና እንዳፀበበት ስለ ዝኸደት ኩሉ ሰብ ክንቀሳቐስ ስለ ዝኽእልን እቲ ሕማም ከዓ ብቐሊሉ ክላባዕ ከም ዝኸኣለን ክንፈልጦ ክኢልና። ሽሕ እኳ WHO ወይ ከዓ World Health Organization ብዶክተር ቴድሮስ እትምራሕ ኣቐዲሙ መጠንቀቕታ ሂቡ ነይሩ ተዝኸውን ሃገራት ምስ ቻይና ዝነበረን ናይ ነፈርትን ናይ ካልእ ርክባትን ማዕፅኡ እሞ እዚ ተበፂሑ ዘሎ ክትሕት እኳ ይኽእል እንተነበረ ብሰንኪ እቲ ልሙስ ዝኾነ ወያናዊ ኣተሓሳስባ ናይ ዳክተር ቴድሮስ ናብዚ ሕጂ ተበፂሑ ዘሎ ከም ተበፅሐ እሞ ንሱ ብሓላፍነት ብዙሓት ይሓትዎ ከም ዘለዉ ንፈልጦ ኢና። እዚ ዘርእየካ እንተ ደኣ ሃልዩ ኢትዮጵያ ጎረቤት ኤርትራ ከም ምዃና መጠን እሞ ናይ መሬት ከዓ ልዕሊ 1000 ኪሎ ሜትር ዶብ ስለ ዘለና፣ በቲ ሓደ ወገን ምስ ሱዳን ዶብ ስለ ዘለዎም፣ በቲ ካልእ ወገን ከዓ ምስ ጅቡቲ ዶብ ስለ ዘለዎም፣ እሞ እዚታት ኩሉ ተደማሚሩ ብዝኾነ ይኹን መንገድታት ሰሊኽካ ናይ ምእታው ተኽእሎ ክህሉ ስለ ዝኽእል፣ ሽሕ እኳ መንግስትና ጥቡቕ ዝኾነ ሓለዋን ጥቡቕ ዝኾነ መመርመሪ ቦታታትን ሰሪሑ እንተሃለወ፣ ሰሊኹ ዝኣቱ ስለ ዘይሰኣን የሰክፈካ እዩ። ጎረቤት ሃገር እያ ኢትዮጵያ። ጎረቤት ሃገር ከም ምዃና መጠን ከዓ ኣብኡ ዝተረኣየ ዝኾነ ይኹን ነገር ናባና ገጹ ንክመጽእ ስለ ዝኽእል፣ እቲ ስክፍታ ብኣና ወገን እውን ዓብዪ እዩ። እዚ ብምዃን ከዓ ምናልባት መንግስትና እውን ከይተዛረበሉ ኣይተርፍን ዝብል እምነት የብለይን። ምኽንያቱ ስክፍታ ናይ ኢትዮጵያ ስክፍታ ናትና ክኸውን ስለ ዝኽእል እሞ፣ ኣብ ኢትዮጵያ እንተ ደኣ እቲ ሕማም እቲ ብብርቱዕ ተላቢዑ እንተ ደኣ በዚሑ፣ ንዓና ንኤርትራ ጥራሕ ዘይኮነ ንሙሉእ ኣፍሪቃን ንሙሉእ ካልእ ዓለምን እውን ከስግኣ ይኽእል እዩ። ንዝኾነ ግን በዚ ዝረአ ዘሎ ትሬንድ ስጋዕ ሕጂ ኣብ ቁፅፅር ኣሎ እዮም ዝብልዎ ዘለዉ ናይ ኢትዮጵያ መራሕቲ፣ ናይ ኢትዮጵያ ሰበ ስልጣን። ተስፋ ገብር ከምቲ ዝብልዎ ዘለዉ ኣብ ቁፅፅር ንክህሉ እሞ ኩሉ ሰብ ከይተረኽበ ኢትዮጵያዊ ይኹን ካልእ ጎረባብቲ ሃገራት ኣብ ዘዘለዎ ጠጠው ኢሉ ብሰላም እናተንፈስና ብሰላምና ክንንቀሳቐስ ንኽእለሉ ኩነታት ክፍጠር እየ ዝብል እሞ ማይክ ፍሪ። ተንኪ ኣቲኖ። ኦኬ፣ ገርሰት እምበኣር ኣብዚኣ ተወሳኺ ተለካ ቅድሚ ናብ ካልእ ሕቶ ምኻደይ። ገርሰቲኖ ተወሳኺ ኣብዚኣ ትብሎ ተለካ ዕድል ክበካ እሞ፣ ተደኾይነ ግን ናብ ካልእ ሕቶ መታቢት እዩ ዘሎ ማለት እዩ። ኦኬ፣ ኣነ ቀዳምነት ንዓወት ሓወይ ከመስግኖ ተዘይኮይኑ ብዙሕ የለን። እቲ ከምዚ ዓይነት፣ እቲ መጀመርያ እውን ተላበኽዎ እዚ፣ ኣነ ዘይረኣኽዎ ወይ ዘየልዓልክዎ ተወሳኺ ሓሳባት፣ መራጎቲ ሓሳባት ኣምፂኹም ነዚ ፕሮግራም ከነስፍሖ ኩላህና ከዓ ሂን ሚሂን ተባሂልና ክንመሃር ናይ ኩላህና እዩ። ሕጂ ኣነ ከም ዋላ ጀማሪ ናይቲ ፕሮግራም ተኾንኩ ካልእ ነገራት ኣይቀርብን ማለት ኣይኮነን እሞ ኩላህና ከምዚ ዓይነት ጠቃሚ እዋናዊ ዝኾኑ ሓሳባት ከነምፅእ ፅቡቅ መስለኒ። እቲ ዝሃቦ ተወሳኺ እውን ከምኡ ብጣዕሚ ሓጋዚ ነይሩ። ካልእ ኣነ እዚኣ ምናልባት እቲ ፖለቲካል ዳይሜንሽን ናይዚ ትሕዝቶ ናይዚ ስዑድያ ትገብሮ ዘላ ኢትዮጵያውያን ናይ ምምላስ ናብ ካልእ ወገን ጌርና ክንሪኦ ከዓ ፅቡቅ መስለኒ። እቲ ምምላስ ኣብዚ እዋን እዚ በቲ ሓደ ነቲ ዘለዋ ናይ ሕማም ስክፍታ፣ ብዓይኒ ዲስክሪሚኔሽን ክንሪኦ ንኽእል ኢና። ኣፍሪቃውያን ከየመሓላልፉ ዝብል ኣብ ቻይና፣ ኣብ ካልኦት እውን ክንሪኦ ዝፀናሕና፣ ኣብ በዓል ሆንግ ኮንግ፣ ኣብ በዓል ኣሜሪካ፣ ዩናይትድ ኪንግደም፣ እቶም ዝያዳ ሕሙማት ዝጥቅዕሉ ዘለዉ ስለምንታይ እዩ? ከምቲ መጀመርያ ክንሪኦ ዝፀናሕና ማለት እዩ። ብካልእ ወገን ናይ ስዑድያ፣ ምስቲ ናይ ግብፂ ናይ ኢትዮጵያን ናይ ናይል ዳም ምስሕሓብ ዝተተሓሓዘ ክኸውን ይኽእል እዩ። ግብፂ፣ ናይል ዳም ብዝምልከት፣ ኣብ ውድብ ሃገራት ኣዕራብ ኣቕሪባቶ። ውድብ ሃገራት ኣዕራብ ነቲ ውሳኔ ናይ ኢትዮጵያ ወይ ነቲ ኣካይዳ ናይ ኢትዮጵያ ከም ዝኾነኖ፣ ነቲ ኣይፍርምን ምባል ከም ተቃውሞ ኩላህና ንዝክሮ እዩ። ስለዚ ብምኽንያት ጉዳይ ኮሮና ዋላ እቲ ፖለቲካዊ ሸነኻት ወይ እቲ ምስሕሓባት ቁሩብ ስለ ዘይንሰምዖን ህድእ ኢሉ እኳ እንተሎን ውሽጠ ውሽጢ ግን ነዚ ብግምት እተን እየን ኩላተን ዝሰርሓ። ስለዚ ኣብዚ ተኣፋፊ እዋን ስዑድ ዓረብ ስለምንታይ እያ ከምኡ ዓይነት ስጉምትታት ኣብ ልዕሊ ኢትዮጵያ ክትወስድ ተቐሲባ ወይ ተገዲዳ ንዝብል እውን ብዓይኒ ከምኡ ዓይነት ፖለቲካዊ መርገፃት ክትሪኦ ዘገድድ እዩ እሞ ኣብኡ ገፅና እውን ብካልእ ዳይሜንሽን ከነስፍሖ ጥራሕ እየ ክብል ዝኽእል።